ዓዲ ስዉእ፣ ዓዲ ጀግና፣ መዓንጣኺ ስርያ ብገመድ፣ መስዋእቲ ደቅኺ፣ ጅግንነት ደቅኺ ኣይኮነን ንሓመድ፣ ኣይኮነን ንሓመድ። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ናይ ሎሚ መደብና ናብ ሓንቲ ስድራ ስዉኣት ከተኩር እዩ። እዛ ስድራ እዚኣ ኣርባዕተ ፍርያት ማህጸና ዝኾኑ ደቃ በጃ ሃገር ዝኸፈለት እያ። እተን ወላዲት ናይዞም ኣርባዕተ ስዉኣት ዝኾና ኣደ ኣብዚ እዋን እዚ ዕድሚኤን ልዕሊ 93 ዓመት እዩ። ንሎሚ እምበኣር ክቡራትን ክቡራንን፣ ከምዚ ጠቒስናዮ ዘለና ትሕዝቶና ኣብ ዛንታ ቃልሲ ናይዛ ስድራ ቤት ማእከል ዝገበረ ኮይኑ፣ ንወላዲት፣ ክልተ ኣሕዋት፣ ቤተሰብን ፈተውትን ብዛዕባ እዛ ስድራ ቤትን ዝተሰውኡ ደቃን ጅግንነቶምን ኣዘራሪብናዮም ኣለና። ንምክትታልኩም ብኽብሪ ዝዕድም ኣዳላውን ኣቕራብን ናይዚ መደብ ኤፍረም ግደ። ክትከታተሉና ብኽብሪ እናዓደምኩ ኸኣ፣ ነዚ ትሕዝቶና እዚ ብወገንኩም ላይክ፣ ሼርን ሳብስክራይብን ብምግባር ክትተሓባበሩና ነዘኻኽር። ሰናይ ምክትታል። ኣደ ስዉእ፣ ኣደ ጀግና፣ መዓንጣኺ ስርያ ብገመድ፣ መስዋእትኺ ጅግንነትኪ ኣይኮነን ንሓመድ። እቲ ሽዑ ገዛ ዓጽየ እየ ድበኪ ነይረ። ገዛ ዓጽየ እበኪ ነይረ። ዋእ፣ እዚ ሕጂ ወይስ ኣይ፣ ዋእ፣ እሞ ኢለ፣ ኣምላኽ ኣጽንዓኒ፣ ኣጽንዓኒ ጌታ። ኢድካ ኣንብረለይ፣ ኣጽንዓኒ፣ ኣይተጸልለኒ ኢለ ኸኣ ለሚነዮ ንጌታ። እወ፣ ንጌታይ ለሚነዮ። ከምዚ ኢለ እየ እናባበር መቸም። ኢሳያስ ኣፈወርቂ ኸኣ ምስ ሃበና ኸኣ እዚ፣ እና ኸኣ ሕጂ ኸኣ ንዘዋወር እናሃልካ። እዝግሄር ሃቦ፣ ጸጋን ጥዕናን ሃቦ። ኣደ ስዉእ፣ ኣደ ጀግና፣ መዓንጣኺ ስርያ ብገመድ፣ መስዋእቲ ደቅኺ፣ ጅግንነት ደቅኺ ኣይኮነን ንሓመድ፣ ኣይኮነን ንሓመድ። መልክኣ ኣፈወርቂ ካብቶም ሓሙሽተ ኣወዳት ደቂ ኣቦይ ኣፈወርቂ፣ ሕሳስ ልደ፣ ካብቶም ጠቕላላ ደቂ ኣቦይ ተጋዳላይ ኣፈወርቂ ድማ ምዕባይ ሕሳስ ልደ እዩ። ምንኣሱ ሕሳስ ልደ ጓል ኣላ። ኣብዚ እዋን እዚ ኸኣ ሰይቲ ስዉእን ኣደ ክልተ ደቅን እያ። መልከ ንባዕሉ ናይ 90 ተጋዳላይ እዩ። ኣብ ንኡስ ዕድሚኡ ብሰንኪ ግፋ ናይ ደርግን ከዳዓትን ነታ ዝተጨርመመት ስድራ ቤቱን ብዓቕሙ ዝለኣኻ ዝነበረት ወላዲቱን ጠንጢኑ ካብ ሰሓርቲ ናብ ሳሕል ወሪዱ። ኣቦኡን ኣርባዕተ ኣሕዋቱን ተጋደልቲ እዮም። ንሱ ኸኣ ካብታ ስድራ ሻድሻይ ተጋዳላይ ምዃኑ እዩ። ንሱ ነወጻጽኡ ናብ ሜዳ ብኸምዚ ይዝክሮ። ኣጋጣሚ ንኣሽቱ ነርና ንጉብዝ፣ ጉብዝ ምስ በልና ኸኣ ምልሻ ስርናይ ንዑ ዕጠቑ፣ ንዑ ተገፈፉ እንዳበሉ መኽመሶ በሉና። ኣጋጣሚ ኣይታንቲ ይስቀል ኣብ፣ ኣነ ኣስመራ ወፅየ ማለት እዩ። ኣይታንቲ ይስቀል፣ ኣብ ኣይታንቲ ኸኣ ኣጋጣሚ ንኩነታት ኮይኑ ግዳጅ ምስ ናይ ኣኮይ ነይራ፣ ምስ ግዳጅ መኪና ይስቀል፣ ብኡ ገይረ ንገድሊ ይኸይድ ማለት እዩ። ኩነታት ባጽዕ ማለት 90። ካብኡ ንኸይድ ተዓሊመ፣ ኣፍዓበት ተዓሊመ፣ ካብኡ ቀጣን ሓደ ወርሒ ተዓሊምና፣ ካብኡ ናፍዓበት መጺና፣ ካብኡ ግንባር ጊንዳዕ፣ ኩነታት ግንባር ጊንዳዕ ፈረስ ዘጊ ነይረ ማለት እዩ። እንዳ 80፣ እንዳ 61። እንዳ 61 ነርና። ካብኡ መቸም ኣቦይ ኣብ ሳሕል እዩ ነይሩ ኣብቲ ግዜ እቲ መጺእኒ ናብኡ። መጺኡ ናባይ እሞ እንታይ ደኣ ኣነ ምስ ወዲ እፍሬም ማለት እዩ ምስ ስብሓት ኣነ ዝገደፍክዎ ቆልዓ መጺኡ። ሓደ ገዲፈዮ ነይረ፣ ሓደ ኸኣ መጺኡ ይብል። ንሓር ካብ ግንባር ጊንዳዕ ንዓይ ንመራፊት ጋራጅ ናይ ሱዳን ኣብኡ ይወስዱኒ ማለት ካብ ግንባር ጊንዳዕ ኣውሪዶም ኣብኡ ወስዱኒ። ድሕሪ ናጽነት ምስ ኮነ መጺና ማለት እዩ። ስጋዕ ሕጂ ኸኣ ኣብ መጓዓዝያ ኣለኹ ማለት እዩ። ተጣይስካ ነርካ? እወ፣ 90 ተጣይሰ ነይረ፣ መሊሶምኒ። እንደገና ከቲትካ ማለት እዩ? እወ፣ ከቲተ ተመሊሸ ኣብ ጋራጅ እንዳ ትራንስፎርም ነይረ። ካብኡ ከዓ ሕጂ ጋራጅ ፈንቅል ኣለኹ መርሓኖ። ሕጂ እውን ገና ኣብ ስራሕ ኢኻ ዘለኻ ማለት እዩ? ኣብ ስራሕ እየ ዘለኹ። እስከ ብዛዕባ እዛ ገዛኹም መስዋእቲ ካብቶም ዝኸፈሉ ስድራ ቤት ሓንቲ እያ። ገለገለ ስድራ ቤታት ኣብ መስዋእቲ ዝተሃስያ ኣለዋ። ሓንቲ ካባኹም ከዓ እዛ ስድራ እንድያ። እስከ ብዛዕባ ስድራኹም ንገረኒ። ኣወፃፅኣ ናይ ኣሕዋትካ ከምኡ እውን ናይ ወላዲኻ ብኸመይ እዮም ናብ ሜዳ ተሰሊፎም? ብዛዕባ ኣሕዋተይ ተኮይኑ፣ ብዛዕባ እቲ ንስኻ ትፈልጦ። ብዛዕባ ኣሕዋተይ ተኮይኑ፣ መጀመርያ ነጋሽ ሓወይ ወፂኡ። ነጋሽ ሓወይ ወፂኡ። ነጋሽ ሓወይ ክወፅእ ከሎ 77 እዩ ወፂኡ። ዝርዳእኒ ማለት እዩ ንዓይ። 77 እዩ ወፂኡ። ብድሕሪኡ ምዝላቕ ኮይኑ፣ ምዝላቕ ምስ ኮነ ከዓ 78 ከዓ ሰለስቲኦም እዞም ኣሕዋተይ ከይዶም ማለት እዩ። ኣካይዳና ኣደይ ሽዑ እዚኣ ኣዋናዕቢ ትብል ነይራ እያ። ኪዱ ከዓ እስኹም ኢላሃና። ንዓላ ንኸይድ ነይርና፣ ዓላ ከይድና ኢና ሽዑ። ደድሕሪ ሻዕብያት ሃዲምና ዓላ ወሪድና። ኪዱ ከዓ እስኹም ከይሓርድኹም ኢላ። እዛ ሓፍተይ ምሳኺ ንሕረድ ኢላታ። መትረፊና ማለት እዩ። ንሕና ንኣሽቱ ኢና ነርና፣ ምሳኺ ንሕረድ ኢላታ። ሰለስቴና ተሪፍና ማለት እዩ። ብድሕሪ በቃ ተመሊስና ዓድና። ናይ ኣቦይ ኣዋፃፅኣ ከዓ ሓንቲ ግጥሚ ነይራ ኣብ በዓል ዝባነ ኣንገብ በዓል ዛምር ትበሃል ኮቡላ ነይራ ኣብቲ ዓማቕ። ኣብኣ ግጥሚ ገጢሙ ነይሩ ኣቦይ። እታ ግጥሚ ሕጂ ነቶም ንኸዳዓት እያ ትገልጽ። ንኸዳዓት እያ ትገልጽ። ሕጂ እሞ እስኻ ግጥሚ ገጢምካ ኢሉ ብጣዕሚ ወዲ ከባቢና ኢኻ፣ ወዲ ዓዲ ሕደሮም እዩ። ብዙሕ ታሽሙ ገይሩ ኣብ ገዛና ከዓ ኣቦይ ሓሚሙ ከሎ ይመጽእ ክወስዶ ማለት እዩ። እቲኣና ነርና፣ ኣነ ደይ ነይረ፣ ንእሽተይ ሓፍትና ነይራ። መቸም ናይ ውፅኢት ናይ እንጣጢዕ ናይ ገለ ነይሩ፣ ኩሉ ክፍትሽ ጀሚሩ፣ ፈቐዶ ሰንቀ፣ ፈቐዶ ገለ። መቸም ከይዱ ሓሚሙ ስለ ዝነበረ ኣቦይ ከዓ ጽባሕ ክንመጾ ኢና፣ ኣበይ ኢኻ ይከይድ ገለ ኢሉ ከይዱ። ብድሕሪኡ ኣቦይ ለይቲ ናይ ማርያም ግቢ ከዓ ቅድሚኣ ስለ ዝነበረቶ፣ ማርያም ግቢ ተኣሲሩ ስለ ዝነበረ፣ ቅድሚኣ ስለ ዝነበረቶ ኣቦይ ናይ ማርያም ግቢ ስለ ዝፈልጣ ለይቲ መሊቑ ሓሚሙ ከሎ ንዓላ ከይዱ። ሓደ ሓው ኣቦና ነይሩ፣ ኣያ እስቲፋኖስ፣ ሓዉ ነቦይ ማለት እዩ። ከይዱ ኣብኡ ነይሮም ናብ ቤተሰብ ኣብ ዓላ ኣዕቂቦሞ ብኡ ገይሩ ከይዱ ኣቦይ ማለት እዩ። ሓደ ዓመት ተቐሚጡ እቲ ናይ በዓል ወዲ ባህታ ወዲ ገለ ገለ ስለ ዝነበሩ ዓላ ሽዑ ናይ ከዳዓት ስለ እንጸላልያ ስለ ዝነበረት በቃ ክርሕቁ ተገዲዶም ካብኡ ንሳሕል ከይዶም በዓል ኣቦይ። ኣብ ሳሕል ከዓ ነይሩ እንዳ ህዝቢ ነይሮም። ኣብ እንዳ ህዝቢ ከዓ ስጋዕ ናጽነት ጸኒሖም። ካብ ናጽነት ከዓ ምስ መጸ ተሰዊኡ ኣቦይ መይቱ ማለት እዩ። ብሕማም መይቱ ዓሪፉ። ማህረምቲ ነይርዎም ዶ? ዋ፣ ነይርዎም። ከብዲ እግሮም፣ ከብዲ እግሩ መዓት ማህረምቲ ነይርዎ። ይሕመዎም ነይሩ ወይ ቁስሊ ይገብረሎም? እንታይ ትብል ኣለኻ? ኩሉ እምበር እዩ። ማህረምቲ ፈጨቕጨቕ ኢሎም እግሮም ምርጋፅ ዝስእነሉ ግዜ ነይሩ ምስ ወፀ። ኣብ ዓዲ ዝበዝሕ ደጋፊ ንናጽነት እኳ እንተኾነ፣ ሓደ ሓደ ሕልፍ ኢልካ ከዓ ከምዚ ክትብሎ ዝጸናሕካ ከዳዓት ኣለዉ። ዝጻብኡኻ። ገሊኦም እውን ኢትዮጵያውያን ዝኾኑ እውን ዝጻብኡ ኣለዉ እሞ፣ እስከ እንታይ ተጻብኦ እዩ ዝወርዶም ነይሩ ስድራኻ? ተጻብኦ መጀመርያ ኣቦይ ናይ ሃይለ ስላሴ ምሁር እዩ። ናይ ቀደም ናይ ብጥልያን እዩ ዓስከሪ ነይሩ ኣባሓጎና። ተማሂሩ እዩ ኣቦይ። ጽሕፈት ካብቶም ደዓበዩ ኣቦይ ሲ፣ ኣብቶም ዓበይቲ ሽዑ ግዜ ሲ ምሁር ኣፈወርቂ እዚኣ ኣንብባ፣ ኣፈወርቂ እዚኣ ጸሓፋ እዮም ድብልዎ ነይሩ። ኣቦይ ጸሓፋይ ነይሩ፣ ዳርጋ ነይሩ። ትምህርቲ ነይርዎ፣ ብቑዕ ትምህርቲ። ሕጂ ኩሉ ግዜስ ካብቲ ስራሕ ናይ ዓድስ ኣይወፅን እዩ ነይሩ። ዝኾነ ግን ተፃባእቲ ብጣዕሚ እዮም ነይሮም። ተፃባእቲ ከዓ መሳርሕቱ ከዲዖም ዳኣተው መሳርሕቱ፣ መሳርሕትኻ እንድሕር ዝፈልጠካ ኮይኑ እንድሕር ኣትዩ ግድን ኢኻ ታሽሙ ትገብር። ብዝያዳ ኣብ ግፍዕታሲ መሰ ነይሩ ሓደ ግዜ ብምሳር ኣቦይ ገረማርያም ንብሎ ኮለኛ ክሓልፋ ከለዋ ኣጋጣሚ ብኡ ረኺቦሞ ሳዕሪ ክዓፅድ በታ ምሳሩ ገይሮም ነቦይ ገረማርያም ቀጥቂጦም ቆሪፆሞ ከምዚኣ ገይሮም። ይገርመካ። ብምሳር ንሓደ እውን ንጉሰ ንብሎ ወዲ ሞይቶም ማለት እዩ። እወ፣ እሶም ሞይቶም። ተቐቲሎም። ሓደ እውን ንጉሰ ንብሎ ፀማም ነይሩ ደይሰምዕ ኮለኛ ክሰምዓ ከሎ ኣብኡ ከዳ ከለዋ ኣይሰምዐኒ። ንዑ ከዓ ቀቲሎሞ። ስለ ዘይተኣልየ ኣብ ስለ መገዲ ዘይተኣልየ ጸኒሑ። ፀማሚ ክሰምዕ ኣይከኣለን። እምበር ድምፂ እምበር መሃደመ። ንዑ ከዓ ቀቲሎሞ ፀማም። ንሓደ ብፀድፊ ፀዲፉ ኣኮይ ንዓይ ኣኮይ ነይሩ። በቲ ፀድፊ ናይ ጉባ ተሪኦ ትኾንካ ካብዚኣቶም ኢዶም ድሕዙንስ ኢሉ ብፀድፊ ፀዲፉ። ስጋዕ ሕጂ ኣብኣ ተሓቢኡ በዓቲ ነይራ ንእሽተይ ኣብኣ ተሓቢኡ ተሪፉ። ሕጂ ስጋዕ ሕጂ በለስ ክንከይድ ከለና ገለ ክንከይድ ከለና በዓቲ ያበራ ክንብላ መሕቢኢ ነይራ ስጋዕ ሕጂ ኣላ። እሞ ሰንኪሎም ድዮም ደሓን ኮይኖም? ሰንኪሉ ኢዱ። ሰንኪሉ። መን ይበሃሉ? በራኺ ቀሺ ሃብተ ማርያም ይበሃል። ምንኣሳ እዩ ነደ። እወ፣ ሕጂ ዝኾነ ኣብታ ዓዲ ዝቕመጥ ዝነበረስ ወተሃደራት ናይ ደርጊ ክርኢ ከሎስ ሃድም እዩ ነይሩ። እወ። እንድሕር ኣብኣ ጸኒሕዎም ረኺቦሞ ቀትልዎ ማለት እዩ። ብምሳር እንድዮም ንኣረጊት ሰብኣይ ቀጥቂጦም። ብምሳር እቶም ገይሮም። ሰብኣይ ወዲ ክንደይ ዓመት ይኾኑ ነይሮም? ኣብቲ ግዜ እቲ? ዓቢ ድዮም? ኣቦይ ገረማርያም ወዲ 80 ይኸውን። ንወዲ 80 ዓመት እዮም ንወዲ ቀቲሎም። 80 ዓመት። ብምሳር ወላ ሓደ ዝገበሮ ዘይብሉ። ብምሳር ቆሪጮም። ሽዑኡ ሓቂ ዘረባ ኣሕዋተይ ክኸዱ ከለዉ ንእሽተይ እየ ነይረ። ግን ኩሎም ስለ ዝረኣዩኒ ከዓ ይፅግመኒ። ሕጂ፣ ክኸዱ ከለዉ ንሳቶም ኣነ ጓል 14 ዓመት ዶ 12 ዓመት ወይ ከምኡታት ነይረ ኸውን። ሕጂ መጀመርያ ናተይ ክገልጽ እንድሕር ኮይነ ድሕሪኡ ኣብ ዓዲ ይጸናሕኩ። ናብዚ መጽየ እንዳሰራሕኩ ምስ እናሓቦይ መዓልታዊ ስራሕ እናሰራሕኩ ገጀረት እየ ዝቕመጥ ነይረ። እቲ ናይ ድሕሪኡ ነበረ ኩነታት ይፈልጦ ነይረ። እታ ናይ ቀደም ይኽዕለካ። በቃ ሸዓ እታ በረኻ ንሃድም በዚ በረኻ ናይ ዓድና ደንበ ሰሪሕና ኣብኡ ተቐሚጥና ነይርና። ክንደይ ሽግር ነይሩ። ኣየር ኣብኡ መፅያ በዚ ሰንቀ ሸፈፍ ኣቢላቶ ትሓልፍ ገልመል። ኣብቲ ሃዲምና ዝሰራሕናሉ በረኻ ዓዲ ቀይሕ ዝበሃል ደንበ ኣብኡ ኸይድና ነይርና። ኣብኡ ገዛ ሰሪሕልና ነይሩ ቦይ፣ ኣብኡ ንቕመጥ ነይርና። ኣብኡ ከለና ንኣቱ ንወፅእ ንዓዲ ስለ ዝነበርና ኣቦይ ኣብኡ ከለና ይእሰር። እዚ ሓወይ እውን ደቂሱ ጸኒሕዎም ደኣ እምበር ወላ ሓንቲ ነገር ዘይገበሮም። ኣቦይ ነቲ ጃሱስ ስለ ዝረኣዮ እዩ ተኣሲሩ። ንዑ ግን ወላ ሓደ ነገር ከይገበረ እዮም ነጋሽ ሓወይ ደኣስርዎ። ወሲዶሞ ኣምፂኦሞ ኣብዚ 9 ወርሒ ኣሲሮሞ ንሓወይ፣ ነቦይ ከዓ 7 ወርሒ ኣሲሮሞ። ካብኡ በዚ ሓርጭ ዓተር ገይረን ብገለ ገይረን ይኸዳ። ሓርጭ ዓተር ዝበሃል በዚ ጸሎት ነይሩ፣ በዚ መንገዲ ተኸልኪሉ እዩ ዝነበረ። በዚ ሓርጭ ዓተር ገይረን ተኳሊለን ገለ መለ እየን ዝመጻ። በዓል ኣደይ ነው ይኪስቦ፣ ማርያም ግቢ ነይሮም ይኪስቦ ነይሮም እዮም። መጻ ሪኦም ኣብኡ ተኣሲሮም ነይሮም። ዋ፣ ኣብኡ ተኣሲሮም ነይሮም። ካብኡ ብድሕሪኡ በቃ ምዝላቕ ኮይኑ ማለት እዩ። በዓል ኣቦይ ወፂኦም ሲ ነጋሽ ሓወይ ሽዑ እዚኣቶም እዚ ኩሉ ቀጥቂጦምንስ ሕጅስ ኣብ ሜዳ ኸይድና ኢና ንቐጥቅጦም ገለ መለ እዩ ድብል ነይሩ። ከይዱ። 77 ከይዱ። 77 ከይዱ። ድሕሪ ምውፅኡ። እወ፣ ምስ ወፀ እግሩ ክሓውየ ኣለኻ ክንደይ፣ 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 እንታይ ሽሙ ገይሩ። ሽዑ እንተተዋሓስናዮ፣ እዞም ደቂ ዓድና እውን ክንደይ ሃብታማት ነይሮም ኣብዚ፣ እንተተዋሓስናዮ፣ ዋሕስ ፀውዕ ኢሎሞ። ሓንቲ ገበን ስለ ዘይነበሮ። ዋሕስ ፀውዕ ምስ በልዎ፣ እንተተዋሓስናዮ፣ ክኣስሩና እዮም። ሕጂ እንታይ ክንገብር ኢና ኢሎም ኩሎም ኣብዮም ማለት እዩ። ሓደ ሓደ ክልተ ንፈልጦም ንሕና። ኣቦይ ይስሐቅ ሃፍተ ዝበሃል፣ እዚ ጎምቢስታ፣ ቦምቢስታ ዘለዎ፣ ንሱ ተዋሒስዎ። ኣነ ዝረኸበ የርከበኒ እምበር፣ ነዚ ቆልዓ እዚ ኣብዚ እስር ቤት ኣይመውትኒ፣ ክወሓሶ ኢሉ እዩ ወሓሶ። ተዋሒስዎ ወፂኡ ንሜዳ ኸይዱ። ናይ ኣቦይ ይስሐቅ እውን እናተኸጣፍኣሉ ዘይደሊ ማለት እዩ። ኣብኡ መሓቐ ነይሩ፣ ኣብኡ ምነበረ ነይሩ፣ ኣመኽንዮም ማለት እዩ። ጎበዝ እዩ ከዓ ነይሩ እቲ ሓወይ። ሕጂ ኣበይ ሳቕ ተዋሒስዎ፣ ከምታ ድበልዋ ካልኦት ኣምላኽ ኣውፂእዎ ነበይ ሳቕ እምበር፣ ሽዓ ይኸይድ ንሜዳ እቲ ሓወይ። ኣበይ ሳቕ ዋላ ሓንቲ ይበልዎምን ግን? ዋላ ሓንቲ ግን ኣይበልዎን። ኣምላኽ ኣውፂእዎ። ኣምላኽ ኣውፂኦ። እወ። ኣይበልዎን። እቲኦም ከዓ ከምዚ ዝብለካ ዝፀንሐ ዝሓወይ ብ78 እዮም ከይዶም። ድሕሪኡ ዓላ ሃዲምና፣ ኣብ ዓላ ከለና ኣደይ፣ "ኣቲ ኺዱ፣ ከይትሕረዱ ቅድመይ፣ ኪዱ፣ እዚኦም ይሓርዱ ጥራሕ እዮም" ትብለና ነይራ። ንእሽተይ ግን ነይረ፣ ኣነ ቆልዓ 12 ዓመት ብለካ ኣለኹ። "ኪዲ" ትብለኒ፣ "ኣይከይድን፣ ኣነስ ምሳኺ እየ ድሕሪ" ድብላ ነገር ቆልዓ ማለት እዩ። ድሕሪኡ ናይ ደንጎኹ ናብ ዓዲ ነስመራ መፂአ፣ ኣብዚ እየ ዝነብር ነይረ። ከምዚኣ ኢላ እታ፣ እዚኣ ኣብ እታ እንዳ ትፈልጣ ቤተሰብ ኣነ። ማለት ድዩ? እንዳ ሓወቦይ። እንዳ ሓወቦይ። ቅዱሳን፣ ግፍዕታት ብንእሽተኺ ትርእይ እውን ነይርኪ፣ ከምዚ ሓውኺ ክብሎ ዝጸንሐ። እወ። ንስኺ ኸ እንታይ ተዓዚብኪ ብዘይካ እዚ እወ። እዞም ዓብ ሰብኣይ? ሓደ መዓልቲ፣ ኣየር መጽያ ኣብ ዓድና። በጥ እያ ትብል እንድሕር መጽያ። ንሓንቲ እንዳ ፍስሓጽዮን ትበሃል ካንሸሎ ኣምላኽ ኣውጺእና፣ ንሕና ኣብቲ ኣፍ ደገታት ነርና፣ ከምዚኣ ገይራ ቀድድ ኣቢላ ተኸይዳ ነታ ማዕጾ ካንሸሎታ ደርበየታ ማለት እዩ። ኣብ ህዝቢ? ኣብ ህዝቢ፣ ኣብ ማእኸል ህዝቢ፣ ኣብ ማእኸል ገዛውቲ። ማዕጾ ናይ ካንሸሎ እንድየ ድብለካ ኣለኹ። እሳቶም ንመጀመርያ ካንሸሎ፣ ማዕጾ ካንሸሎ ሓጺን ዝነበሮም እዚ እሳቶም እዮም። ቁሩብ ሒሽ ዝብሉ ስለ ዝነበሩ፣ ነታ ማዕጾ ካንሸሎ ቅድድ ኣቢላታ ኸይዳ። እቲ ቡምባ ቀዲድዎ? እቲ ቡምባ ቀዲድዎ ነቲ ማዕጾ ካንሸሎ። ሰብ ሃሪሙ ዶ? ኣይሃረምን። ነቲ ማዕጾ ካንሸሎ ሃሪሙ ከይዱ። ግን ናብ ህዝቢ እዮም ደርብዮሞ። ከምዚታት ነይሩ። ኣብቲ ደንበ ክንነብር ከለና ከዓ ከምዚ ኢለን እየን ተሸሽ ስጋዕ ዝብል እየን በጥ እንዳበላና ደኸዳ ነይረን። ብኣምላኽ ግን ኣይመትናን። ድርብያ ኣብ ክስታይ እንዳወዓለ ማለት እዩ። ድመውት እኳ ኣይረኣኹን። ምኽንያቱ ኣብ እንታይ ሽሙ ስለ እምበይቶስ ዝወዓለ። ቀረባ እዩ ካብ ኣስመራ። እወ። ሽዑ ግንባር እንዲሞ ነይሩ። ግንባር እዩ ነይሩ። ግንባር እዩ ነይሩ። እዚ ኩሉ ካብ ሰላዕ ዳዕሮ ጀሚርካ፣ እዚ ኩሉ ስጋዕ ግንባር ዓዲ ሓውሻ ግንባር እዩ ነይሩ። ግንባር ስለ ዝነበረ፣ ነቲ ግንባር ሰጊረን ናብቲ ህዝቢ እየን ድመጻ፣ ላዕሊ ላዕሊ መጽየን ናብቲ ህዝቢ እየን ከፍስሳሉ። ኣብዚ ሰንኪቶም ህብዎም። እዘን ዓበይቲ ኣሕዋትና ንዝሓፍተይ ሰንክታሎም ነይረን ኣብ ዓድና ንተጋደልቲ። መሰንከቲ ድበሃል እንዳ ዓለ ቤቀሽ ኺዳነ ድበሃል ተር ድበለ ገዛውቲ ነይሩ፣ ክስንከቶ ዝሓድር እንጀራ ንግንባር ድኸይድ። ጣጢ ሓውኡ ብዝበጽ እንጀራኡ ስንከት ገለ ስለ ዝነበረ፣ በቃ ኣብኡ ክድርብያ ኢለን እየን ድመጻ። ግን ኣጋጣሚ ኮይኑ ደርብየን እንታይ ሽሙ ይገበራን፣ ጉድኣት ኣየውረዳን እምበር ግንባር ስለ ዝነበረ እዩ። እቲ ግንባር ሕጂ ድፋዕ ዶ ምሳኹም ነይሩ እዩ? ካባኹም ርሕቕ ኢሉ ድዩ? ድሕሬና ኣብቲ ጎቦና እንዲ ደሎ። ኣብ ርሕቑ። እታ ዓድና ትዓማቑ እያ። ኣብዚኣ ናይ ዓዲ ሓውሻ እዛ ዝባን ከዓ ኩላ ግንባር እያ ነይራ። ድፋዕ እሞ እዩ። ኣብኡ እንታይ ኮይኖም ዲሃርሙ? ናባኹም ንምንታይ ይመፁ? እዋ፣ ህዝቢ ከዓ ንዖም ሓግዞም ኣሎ እንዲዮም ዝብሉ። እ? እቲ ህዝቢ ናቶም ተኣሽሙ እንድዩ። ማለት እሱ ሰንኪቱ ተደይቕብሎም፣ እሱ ከምዚ ተደይኮኖም እንድዮም ድብሉ። ናብኡ እዮም። ገዳዓ ከዓ ይስኣንን እዩ ደብፅሓሎም ገለ መለ። ሕጂ ኣብኣ ስለቲ ስንከት፣ ኣብኣ ስለቲ ብፅበፅ ኩላ ናብኣ እዮም ዝመፁ። ማዕረ ክንደይ ትፈርሑ ትስንብዱ ነይርኩም? ብፍላይ ከዓ እቶም ንኣሽቱ። ቆልዑ ስለ ዝነበርና ብጣዕሚ ኢና ንስንብድ ነይርና። ሕጂ እዛ ንእሽተይ ሓፍተይ ሕሳስ ልደ ንእሽተይ እያ ነይራ ሽዑ። ጓል 5 ዓመት ከምዚ። ንእሽተይ ነይራ። ሽዑ በቃ ኣነ ሓዚለ ይሃድም ገለ መለ ምሻሎ ትሃድም ኢኻ። ተሓዛዚልካ ምፀናሕኻ ከምዚ ሕጂ ንሪኦ ትሃድም በቃ ተሓዛዚልና ንሃድም ገለ መለ። ሽዑ ንዓላ ሓዚልና ኣውሪድና እሳ እውን ንሳ ሕጂ እውን ስለ ዘየላ እምበር ብዙሕ ምገለፀት ነይራ ኣብኡ ስለ ዝነበረት ቆልዓ ስለ ዝነበረት እቲ ዳሕራይ ድወረደ ግን እሳ ትፈልጦ ነይራ ካባይ ንላዕሊ ኣነ ነስመራ መፅእ። ቀልጢፍኪ ነስመራ መፂኺ ገዲፍኪ ብቆልዓ እየ ማለት እዩ። መፅእ። እስከ ናብ ኣሕዋትኪ ክንኣቱ ኢና። እዎ። ኣርባዕተ ስዉኣት ኣሕዋት ኣለዉኺ። ኣቦኺ እውን ተጋዳላይ ነይሮም። ድሕሪ ናጽነት ከኣ ተሰዊኦም ማለት እዩ። እስከ ብዛዕባ ብፍላይ በቶም ኣሕዋትኪ ንገርኒ፣ መን እዩ ዓቢ? መዓስ ተሰሊፉ? ዛንታ እውን ካብ ብጾቱ ክትሰምዒ ትኽእሊ። እዎ። ናይ ካልኦት እውን፣ ናይቶም ንኣሽቱ እውን ምንኣሱ ዘለዎም ተመሳሳሊ እሞ፣ እስከ መዓስ እዮም ተሰሊፎም? ኣሰዋውእኦም ብጾቶም ዝነግሩኹም ተኾይኖም ከ ኣበይ ነይሮም? ብኸመይ ተሰዊኦም እብልኹም እስከ ንገርኒ። እወ፣ ንሕና በብሓደ ንገርኒ። ኣሰዋውእኦም ዝነግረና ኣይረኸብናን። እዚ መጀመርያ ብርሃን ሓወይ ኣብ ናሮ እዩ ተሰዊኡ። ኣብ ናቕፋ። ነቢያት ሓፍተይ ከዓ ኣብ ማይ ካላሽን ተሰዊኣ። ገብረ ህይወት ሓወይ ከዓ ብሓልሓል እዩ ተሰዊኡ፣ ሰላሕታ ወራር። ናይ ነጋሽ እኳ ብዙሕ 85 ተሰዊኡ ኣበይ ቦታ ከዓ ብዙሕ ኣብቲ ክግለጽ ከሎ ብኽያት ስለ ዝሰዓረኒ፣ ኣይ፣ ናሮ ናይ ባህና እዩ። ናቕፋ እዩ፣ ኣብኡ እዩ፣ ኩሎም ኣብኡ እዮም። ኣብ ናቕፋ እዩ እሱ እውን። ናቕፋ እዩ ተሰዊኡ ዝብል ዘሎ ወረቐቱ። እወ። እስኺ ኣሕዋትኪ ክወፁ ከለዉ ትዝክሪ ኢኺ? እወ። ንሜዳ ክኸዱ ግፍዒ ናይ ጸላኢ ኸኣ ርኢኺ ኢኺ? እወ። እቶም ንሜዳ ዝወፁ ኣሕዋትኪ ተሰዊኦም፣ እቲ ግፍዒ ናይ ጸላኢ ትርእዮ ዝነበርኪ ኸኣ ድሓር ተሳዒሩ ናጽነት መጺኡ። እወ። ምርድእ ብደረጃ ሃገር ከኣ ተነጊሩ ብ92። ኣብኡ ኣበይ ነበርኪ? ክንገር ከሎ ኸ እንታይ ተሰምዓኪ? እወ። ክንገር ከሎ ኣብታ ጎልጎል ዓድና እምበይቶ እዩ ነይሩ። እምበይቶ ኢና ወሪድና። ካብ ኣስመራ እየ መፂአ ኣነ። ካብ ኣስመራ እየ ወሪደ። ሽዑ ኣብታ ጎልጎል ናይ ዓድና ጥቃ ቤት ትምህርቲ ዳስ ተሰሪሓ ነይራ። ክነግሩና ከለዉ ኣነ ናጽነት ደኣ እንቋዕ መጸት፣ ካብዚ ኩሉ ሓሊፉ፣ እዚ ኩሉ ግፍዒ ሓሊፉሲ ናጽነት ደኣ እንቋዕ መጸት እምበር ኢልና፣ ኩሉስ ህዝብን ኩሉ ዝረኣዮ ወፅኤ ዓወት ንሓፋሽ ኢለ እየ ዝተቐበልኩ። እወ፣ ኣሎ ኸኣ ናይ ኣሕዋት ዝስምዓካ። እወ፣ ሽዑ እቲ መጀመርያ ክነግሩ እዮም ዝተባሃልና ወርሒ ሕማቕ ተሰሚዑኒ። ክነግሩ እዮም፣ ክነግሩ እዮም ናይ ስውኣት ክበሃል ከሎ ሓደ መዓልቲ ንዓዲ ንወርድ፣ ጽባሕ ዶ ኾን ነግርዎም ንብል፣ ንወርድ ከለና ብጣዕሚ ጉየ ነይረ። ሻቕሎት ከኣ ነይሩ። ተሰሚዑኒ፣ ሻቕሎት ከኣ ፈጢሩለይ። ዳሕራይ ግን፣ እዋ፣ እንድሕር ኦሮማይ ዓመታት እውን ነዊሕ እዩ። ኣብ 15 ዓመቶም ምስ ወፁ ኢና፣ እንታይ ሽሙ? ናጽነት ዝመጽእ ዘሎ። ናጽነት ዝመጽእ ዘሎ። ድሕሪኡስ እንታይ እሞ፣ እንዳቐበጽካ እንዲኻ ትኸይድ፣ እቲ ደሎ ምስ መጸ፣ እቲ ዘየሎ ኸኣ እንዳተረፈ ምስ ከደ እንዳቐበጽካ ኢኻ ትኸይድ። እንዳቐበጽኩ ስለ ዝኸድኩ፣ ሽዑ ዓወት ንሓፋሽ ኢለ እየ ተቐቢለ። እስኺ ከምኡ ኢልኪ፣ ወላዲትኪ ኸ እንታይ ኢለን? ዝያዳ ኸኣ ወላዲ እንድዩ። ወላዲተይ ብጣዕሚ ኩርሚ ኢላ። ሽዑ እቲ ተነገርናሉ ብለካ ኣለኹ። ንሰለስተ ወርሒ ድኸውን ጉድጓድ ኣብ ገዛ ኩዒቶም ምላ ነይሮም መሸኒ። ደም ትሸን ነይራ። ድሕሪኡ ግን ገዲፋቶ ተደዓዒሳ እንዳተቐየረት፣ እንዳተቐየረት ከይዳ። ሕጂ ክትሪኦ ከለኻ ብጣዕሚ እያ፣ እዋይ እዚኦም ሰለስተ ስላሴ ግበረለይ፣ እንቋዕ ኣለኹም እያ ትብል። ብድሕሪኡ ግን ክንጸንሕ፣ ክንጸንሕ ሰብኣይ ሓፍተይ ኣጋጣሚ ድሕሪ ሳልሳይ ወራር ኣብ ኩሉ ኲናት ተኻፊሉ ምስ መጸ ብሃንደበታዊ ሕማም ኣብዚ ንሞት። እታ ንእሽተይ ሓብቲ። እታ ንእሽተይ ሓብቲ። ሽዑኡ ንሳ ድያ ሕሳስ ልደ? ዝተሰምዓና ናይ ኩሎም ሓዚንና። ብጣዕሚ ተሰሚዑና። እሱ መደዓዓሲ፣ ብሓቂ ፈታዊ ሰብ፣ ፈቃር እዩ ነይሩ። እሱ ብሃንደበት ምስ ተሰውአ ግን ብጣዕሚ ተሰሚዑና። በቃ ካፒተን መብራህቱ እዩ ዝበሃል። ኣበይ ተሰዊኡ? ኣጋጣሚ ብሃንደበታዊ ሕማም ካብ ዓሰብ መፂኡ ንዕርፍቲ ንወርሒ ኣብ ዓላ ተሰዊኡ። መዓስ እዩ ድኾን ደሎ? ከይሓመመ ቆሪሱ ወፂኡ ካብ ገዝኡ ኣብታ ጀርዲን ኣለዎም፣ ኣብታ ደረት ጀርዲን ዓሪፉ። መዓስ እዩ? ሽዑ ብ2001 ድዩ? ደድሕሪ እቲ ወራራት እዩ ማለት እዩ። ድሕሪ እቲ ወራራት። ድሕሪ ወራራት ውድእ ኣቢሉ መፂኡ ክብለካ። እዚ ኩሉ ወራራት ወዲኡ መፂኡ፣ እዚ ካብ ዓሰብ መፂኦም በዚ ተኻፊሎም ነይሮም፣ በዚ ከርሳን ዒቃ ብክንደይ፣ ካብ ክንደይ ሽግር ወፂኡስ ብሃንደበት፣ ብሃንደበታዊ ሕማም መይቱ፣ ክልተ ቆልዓ ገዲፉ። ሽዑኡ ናይ ኩሎም ሓዚንና ብለካ። እወ። ከቢድ ኮይኑ። ኣቦይ እውን ሽዑ ኣይተቐበሎን፣ ኣይደንጎዮን። ድሕሪ 2004 መይቱ። እዚኣ ኢና ንሕና ዘይተቐበልናያ ከማን ክብለካ። ፍቓድ ኣምላኽ እዩ። እወ፣ ኮይኑ። እወ። ግን ሽዓ ክብድ ኢላና። እዚ ኩሉ ካብዚ ክንደይ ሽግር ወፂኡስ ብሕማም ምኽንያት ከምዚ ኢሉ ከብል ኢልና ክብድ ኢላና። ሓቂ ክንዲኻ ከብድ እዩ፣ ከቢድ እዩ። እወ። ሽዑ ንሳ እውን ክልተ ቆልዓ ሒዛ ስጋ ሕጂ ከምኣ ኢላ ከርተት እናበለት ዕብያቶ። እዚ ዝሓለፈ ናይ ናጽነት ዓመታት 33፣ 34 ኮይኑ ኣሎ። እወ። ጸላኢ ካብ ዝድምሰስ። ግን እቲ ናጽነት ብዋጋ እዩ መጺኡ፣ ብድሕሪኡ እውን መስዋእቲ ተኸፊሉ እዩ። ኣብ ምኽባር ልኡላውነት ከም ዝበልክዮ፣ ሰብኣይ ሓብትኺ ከማን ኣብቲ ምኽባር ልኡላውነት ከሎ ብሃንደበታዊ ሕማም እወ። ተሰዊኡ። ዋጋ ብዙሕ እዩ ዝኽፈሎ እዚ ሃገር እሞ፣ እወ። እቲ ናጽነት ከዓ መጺኡ፣ እቲ ሃገር ከዓ ሰላም ኣለዎ፣ ምናልባት ምስቲ ዘሎ ተፃብኦታት ከምቲ ዝድለ ብቁጠባ ብመነባብሮ ኩላህና ሓፍ ዘይ ከይንብል ንኽእል ኢና እሞ ምስዚ ተሓሒዝኪ ዋጋ ናይ ስውኣት ኣሕዋትኪ ናይ ወላዲ ይኸውን ኣሎ ምስኦም ናይ ሰብኣይ ሓፍትኽን ናይ ካልኦት ኤርትራውያንን እንታይ ትብሊ? ምስ ናጽነት ኣተሓሒዝኪ እዋ። ምስቲ ዝመፀን ዝተረኽበን ሰላምን። ዋላ እኳ ስጋ ስስዕቲ እንተኾነት ክነብሩ እንተደለና ግን ምስቲ ናጽነት ዝረኸብናዮ ኩሉ ንቕበሎ ኢና። ምሻሎ ትብል እንዲኻ ትጉይኻ ከም ኣሕዋትካ ስለ ዝኾኑ፣ ትጉይኻ ስድራኻ ስለ ዝኾኑ፣ ግን ናጽነት ስለ ዝመፀትካ ልዕሊ ናጽነት ስለ ዘየለ፣ ብዙሕ ሕጂ ብዙሕ ክሳይ ኣይህቦን እየ። ማለት ሲ ኮይኑ፣ ናጽነት ስለ ዘምፁስ ዝቕበሎ ሓፂሩ። ከይከፈልካ ኸ ናጽነት ክመጽእ ክእል ድዩ? ኢለ ስለ ዝሓስብ ከምኡ ሲ እቕበሎ እየ ኩሉ። ምሻሎ ናጽነት ሲ እዚ ከይተኸፍላ ኸ ኣይምመፀትን። ሕጂ ኸማን ገና ዝኽፈላ ደሎ ንምውሓሳስ ክንደይ ድና ንኸፍል ዘለና? ከምኡ እዩ። ከምኡ ስለ ዝኾነ ናጽነት ከዓ ብጣዕሚ፣ እታ ገዛና ሓቂ ዘረባ ኣቦይን ሓወቦይን ኣሞይን ሰለስተ እዮም እቶም ስድራይ። እቶም ኣሕዋት። ካብ መሰረት እቶም ኣሕዋት። እቶም ደቂ ሓወቦይ እውን ሰለስተ ተሰዊኦም። እቶም ደቂ ሓወቦይ። እወ። ኣብ ምምፃእ ናጽነት ድዩ? እቶም ክልተ ኣብ ምምፃእ ናጽነት። እቲ ሓደ ከዓ ኣብ ምውሓስ ናጽነት። ሰለስተ እዮም ተሰዊኦም። ኣብዚ ናይ ወራር ወያነ ከዓ እቲ ሓደ። ክልተ ስለ ዝኾኑ እቶም ስድራና ኣብ ክልቲኦም ሲ ሸውዓተ ኮይኖም ደለዉ። ናብ ሓጎኽ እንዳ መን እዮም ዝበሃሉ? እንዳ ወለዝጉ። እንዳ ወለዝጉ ሕጅስ ሸውዓተ እወ። ተሰዊኦም ይኹኑ እወ። ኣብ ምምፃእ ናጽነት። እወ፣ ሓደ እሞ ሻምናዮም ከዓ ብሕማም ዳዋላ ይኹን እምበር ወላዲ ይኹን ተሰዊኦም እዮም። ሕራይ ካልእ? ንሱ እየ ዝብል። ሕጅስ ኣሞኸ ኸ? ኣሞይ ከዓ ሓደ ተሰዊእዋ ካብዚኦም ከምዚ ኮይኑ ማለት እዩ። በቃ። እቲ ዛንታ ናይ መስዋእቲ ምናልባት ኣብ ገሊኡ ፅዕቕ ብል እዩ፣ ብዙሕ ይብል እዩ እምበር ዘይተተንከፈ ስድራ ቤት የለን። ዝተሃስየ ስድራ ኣሎ። ናይ መስዋእቲ እቲ ሃገር ግን ምእንቲ ናጽነት እዩ። እዋ፣ ብጣዕሚ። ምእንቲ ባርነት ንምጥፋእ እሞ ምስቲ ዝነበርክዮ ቀደም ብንእስነትኪ ቁሩብ ኣርኪብክሉ ኢኺ እቲ መግዛእቲ እሞ። ኣርኪበሉ። እወ። ምስኡ ክትርእዮ ከለኺ ናጻ ምዃንን መስዋእቲ ከፊልካ ናጻ ሃገር ምርካብን ባርነትን ከመይ ትርእዮ? እዋ፣ ባርነት ደኣ ኣምሪረ እምበር ርእዮ። መጀመርያ ኣነ በስመራ ስለ ዝነበርኩ መንደቕ ጽግዕ ክትብል ከለኻ እታ ታኒኮም ጥራሕ እያ ልብኻ ተምልቖካ። ብገመድ እንዲ ድሕዛ እቲ ዋርድያ ኣብ ሓንቲ በላሶ ኮይኑ ብገመድ ይሕዛ። ከምዚኣ ገይሩ ደረድ ደረድ ጽርግያ በዛ ማርሻ በደ ክትከይድ ከለኻ ሓፍ ኣቢሉ ሻሕ ክብላ ከሎ እዛ ልብኻ ሻሕ እያ ትብል ምስኣ። ምኽንያቱ፣ ድኾነ ጨርቂ ሶፍት እኳ ኣይነበረን ሽዑ፣ ጨርቂ እውን ፊጥ ኢልካ ኣብ ረሲሕ ኢልካ ኣይትድርብያን ኢኻ ኣብ መንገዲ። ምኽንያቱ ከመይ እስካዕ ከመይ ከም ድከታተሉኻ። ኣነ በዛ ራድዮ መዲና ገይረ እየ ናብዚኣ ንማፍታ እንዳ ሓወቦይን ናብዚ መዓልታዊ ስራሕ ስርሕን ትመላለስ ነይረ። ብጣዕሚ እዛ ናይ ራድዮ መዲና ዝነበረት ገመድ ተሰንብደኒ ነይራ፣ ክወፍር ክወፍር ማለት እዩ። ሕጂ፣ ብድሕሪኡ በቃ እዚ እየ ዝብለካ፣ ዋላ ሓንቲ እታ ድፈልጣ ስስዐ። እወ። ሃገር ብመስዋእቲ እያ መፅያ። እወ። ብመስዋእቲ ልኡላውነታ ተሓልያ። ሕጂ እውን እቲ መስዋእቲ ኣየቋረፀን ይቕፅል ኣሎ። ተፃብኦ እውን ኣብ ልዕሊ ኤርትራ ስለ ዝበዝሐ። ሰና ደኣ እንታይ? እንታይ ክንገብር ኣለና ትብሊ? ንሕና ስጋዕ መወዳእታ ክንከላኸል ኢና እምበር። ስጋዕ እዚኦም እዚ ዝገድፉና። ስጋዕ ማለት ረብሪቦም ሲ ስጋብ ዝገድፉና። ምሻሎ? ሲ ነታ መሬትናስ ኩሉ ግዜ ኣውሒስና ክንርእያ የድሊ። ምኽንያቱ ልዕሊ ናጽነት ስለ ዘየለ። እቲ ባርነት ርኢናዮስ እቲ ናጽነት ከዓ ስለ ዝረኣናዮ ማለት እዩ። ክልቲኡ ስለ ዝረኣና። መንግስቲ ኤርትራ ድኻ እዩ፣ ገንዘብ እውን የብሉን። ግን ካብታ ዝርከባ ከዓ ስውኣቱ ይርስዕን እዩ። ዝሓለፈ 30ን ገለን ዓመታት ደበስ ደበስ ኢኻ ትብሎ እምበር፣ ካሕሳ እውን ኣይኮነን ወይ ክፍሊት እውን ኣይኮነን። ግን በታ ዓቕሙ 500 ንሓደ ስውእ፣ ንስድራ ቤት ስውእ ይህብ እዩ ነቲ ዝግብኦ። ከምዚ ምግባሩ መንግስቲ እንታይ ትብሊ? ኣነ ይገርመኒ እዩ። ከመይ ገይሩ ይኣኽለሉ፣ ከመይ ገይሩ ኸ ንኹሉ ሰብ የብፅሓሉ ኢለ እየ ዝሓስብ። እምበር ንሕና ዕጉባት ኢና ነግረካ። ግን ከመይ ገይሩ ይኣኽለሉ፣ ስጋዕ ክንደይ ከይበጽሓሉ ከምኡ ገይሩ። ኣምላኽሲ፣ ኣምላኽ እዩ ዝሕግዞ እምበር፣ ንሕና ዝሰርሕ ፋብሪካ ትሰርሕ ካልእ፣ ዝሰርሕ ካልእ የብሉን ዝዓዲ። ሓቀይ ዶ? ከምዚ ንሪኦ። ግን ከመይ ገይሩ ይኣኽለሉ? ከመይ ገይሩ ኸ፣ ከምኡ ገይሩ ሓሲብዎን ሰሪዕዎን ኢለ ይገርመኒ። የመስግኖ ኸኣ። ንህዝብን መንግስትን ኤርትራ የመስግኖ። ሃገር ናይ መንእሰያት እንድያ። እቲ ዓብዪ ይሓልፍ፣ እቲ ንእሽተይ ህፃን ዝነበረ ከዓ መንእሰይ ይኸውን እሞ ሃገር ይሕልዋ፣ ሃገር የመሓድራ፣ ሃገር ከዓ እከላኸለላ። ንስኺ ንእሽተይ ነርኪ፣ ሕጂ ዓባይ ሰበይቲ ኮንኪ ኣለኺ፣ ኣዴኺ 93 ገይረን ኣሪገን፣ ዕድመ ደፊአን። ንስኺ እውን ኣብ ማእከላይ ዕድመ ትርከብ ኣለኹ እሞ መንእሰይ ኣሎ። ንሃገር ዝከላኸል እሱ እዩ። እሱ እዩ ከዓ ዝትክእ ንሃገር ኩሉ ግዜ እሞ እንታይ ክገብር ኣለዎ ትብልዮ? ዋእ። ነቶም ደቅና ኸ እንታይ ከነመሓላልፈሎም ኣለና ትብሊ? ንደቅና ደኣ ንሕና ኣነ ብሓፈሻዊ ማለትሲ፣ ሕጂ ደፊረ ክዛረብ ኣይክእልን እየ ቆልዓ ስለ ዘይብለይ። ግን ኣነ ደኣ ክሕልዋ ደሊ። ግን ከምዚ ትብል ደላስ ምናልባት እንደሎን ሕጂ እምበር ክሕልዋ ደኣ ይደሊ። ክቡራትን ክቡራንን ተኸታተልትና፣ እዘን ኣብ ስእሊ እትርእይወን ዘለኹም ኣደ ኣርባዕተ ስዉኣትን በዓልቲ ቤቶም ንስዉእ ተጋዳላይ ኣቦይ ኣፈወርቅን ዝኾና ኣደይ መብራት ኣብዚ እዋን እዚ 93 ዓመት ከም ዝገበራየን ደቀን ሓቢሮምና። ምስ ዕድመ ምድፋእ ዝመጸ ናይ ምስማዕ ጸገም እኳ እንተለወን፣ ብዓቕመን ብዛዕባ ስዉኣት ደቀንን ኣብ ግዜ ቃልሲ ዝነበረ ኩነታትን ሰለይ እናበላ ዝኽረን ኣካፊለናና ነይረን እየን። ናተንን ናይ ካልኦት ቤተሰበንን ብዛዕባ ዝተሰውኡ ደቀንን ጅግንነቶምን ዝምልከት ቃለ መሕትት ከኣ ድሕሪ ቁሩብ መዓልታት ኣብዛ ቻነል ከነቕርበልኩም ኢና። ሸርን ላይክን ሳብስክራይብን ኣይትረስዑ። ንሎሚ ኣብዚ ከኣኽለና እዩ። ዘለኣለማዊ ዝኽሪ ንሰማእታትና። ዓወት ንሓፋሽ። ኣደ ስዉእ፣ ኣደ ጀግና፣ መዓንጣኺ ስርያ ብገመድ፣ መስዋእቲ ደቅኺ፣ ጅግንነት ደቅኺ ኣይኮነን ንሓመድ፣ ኣይኮነን ንሓመድ። ደቂቓት ሓሊፉ ቁሩብ ምስ ጸናሕና፣ ማዕጾና ተሰይሩ ህቦብላ ደፋነ፣ ሰብ ዝመስል ሰይጣን ኣተወ ናባና፣ ስድራና ሓሪዱ ክወስኽ ንዓና፣ ክወስኽ ንዓና። ጓል 5 ዓመት ንእሽቶ እያ ነይራ፣ ብሕንቃቕ ዓብያ ፍልይቲ ካብ ስድራ፣ ፈለማ ክትዕምብብ ብጥይት ሓሪራ፣ ብ75 ኣብ ማእከል ኣስመራ፣ ኣብ ማእከል ኣስመራ። ኣደ ስዉእ፣ ኣደ ጀግና፣ መዓንጣኺ ስርያ ብገመድ፣ መስዋእቲ ደቅኺ፣ ጅግንነት ደቅኺ ኣይኮነን ንሓመድ፣ ኣይኮነን።